በቲ ሕልሙ፣ ዓርከ ተመዘናይ ክቅጽሎ ትልሙ። ወርበሌ። ነቲ ሕዛእቲ ወርበሌ። ካብቲ ገባቲ ወርበሌ። ሰናብደንተን በዓል ዋሪ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ሓደራ መንእሰይ ንበበቱ ሕልሙ፣ ዓርከ ተመዘናይ ክቅጽሎ ትልሙ። ወርበሌ። ነቲ ሕዛእቲ ወርበሌ። ካብቲ ገባቲ ወርበሌ። ሰናብደንተን በዓል ዋሪ። ሚኒስትሪ ጥዕና ካብ ዝጅምር፣ ካብ ፈለማ ደድሕሪ ሓርነት ብፖሊሲ ኣውፂኡ እዩ ስርሑ ጀሚሩ፣ ኣብ ንፁር ፖሊሲ ተመርኮሰ ስራሕ ማለት እዩ። ውዛረት ዓፍየት ዲብ ብዳየት ሕርየት፣ ዲብ ሰነት 1991 ኤታን ሽቁል ወስያሰት ዓፍየት ሐቆ ሕርየት እስስ ወሬሕ ፈግራ። ዋድሕ ወህደፉ ለተአመረ ኤታን ዓፍየት ሚ ክምሰል መስል ለልርኤ ቱ። ለስያሰት ዓፍየት ለትረክዝ እቶም ምህም ጋራት ፋይሕ ወስውይ ክድመት፣ ደማን እት ኖስ ወመሻረከት ሸዐብ፣ መሻረከት ብዝሓት መአሰሳት፣ ፈሀም አሳሲ ከደማት ዓፍየት። ተመስረተሉ ወይ ዝምርኮሰሉ ቀንዲ ኣምራት ሓደ እቲ ሰፊሕን ምዕሩይን ዝርግሐ ኣገልግሎታትን ዕድላትን፣ ርእሰ ምርኮሳ፣ እቲ ንጡፍ ተሳትፎ ህዝቢ፣ ምውሳእ ብዙሓት ጽላታት፣ እዚአን ኣምራት ናይ መሰረታዊ ክንክን ጥዕና እየን። ሕኩመት ኤሪትርያ ስውይ ከደማት እጅትማዕየት እግል ኩሉ ገቢል እምበል ፈናታይ ዲብ ኩሉ እንክራት ዐድ እግል ልትመደድ ምን ዕሌላት ሕርየት ለአንበተት እቡ ወራት ቱ። ዎሮ ሰልፍ ወቀደም ኩሉ ለአስተብዴት እቡ ጋር መጃል ዓፍየት ዐላ። ዓፍየት እግል ዎሮ ምጅተማዕ ምህም ሌጠ እንዴ ኢገብእ፣ መጦር ነብረ ወማይ ለልትርኤ ምህም ወአሳሲ ከደማት ቱ። እብሊቱ መትዐደይት ሕኩመት ኤሪትርያ ዲብ ናይ ሰልፍ ስስ ወሬሕ አሳስያይ ከደማት ዓፍየት እበ ልብል ዕላን ከደማት ዓፍየት ዲብ ኩሉ እግል ልብጻሕ ወእግል ልትወጀድ እምበል ሕላሌ ዲብ እዴሃ ሴማ እንዴ ኢትጸብጥ፣ እብለ ዲብ መደት ሰውረት ለዐለ እግለ ቀድረት ወዲብ ሕሩር አራዲ ለጸንሐው ሰብ ምህነት አንበተቱ። ከለናይ ሰልፍ ኤታን ስያሰት እመስል ገብእ። ጽላት ጥዕና ሕጂ ጽቡቕ ዕድል ኮይኑ፣ እዘን ኣምራት ናይ መሰረታዊ ክንክን ጥዕና ኣምራት ናይ ህዝባዊ ግንባር እየን። ናይ ህዝባዊ ግንባር መትከላት እየን። እሊ መፍሁም እሊ ምን ግምሽ ለትከለቀ እንዴ ኢገብእ፣ ፈሀም ጀብሀት ሸዕብየት ቱ። እሊ ዲብ ስውይ መትመዳድ ለትበና፣ እግል ኩሉ እምበል ፈናታይ ለበጽሕ፣ እት ደማነት ኖስ ለተንከበ፣ ናይ ጀብሀት ሸዕብየት ዐለያ ወእባሀን ናይ አሳሲ ክዳማት ዓፍየት ፈሀም ወተከይ ገብአያ። መትከላት እየን። ናይ ቅድሚ ሓርነት ዝነበረ ናይ እዋን ቃልሲ ማለት እዩ። እንደገና ናይ መሰረታዊ ክንክን ጥዕና ኣምራት እየን። ምጅተማዕ ክፋል አው ጅዙእ ናይለ ገብእ ወራታት ዓፍየት እንዴ ገብአወ፣ እግል ልዕቤ ለለሐዝየ ክድመት እግል ልርከብ፣ ብዕድ መአሰሳት ወሰብ ሽርከት ህዬ ዲብ ምጅተማዕ ለረከዘ መጅሁድ ወካድም እግል ለህሌ እግሎም፣ ገበይ ለፈቴሕ ወመንቀት ለከስት እንዴ ገብአ፣ ለምን ክድመት ሕሩም ለዐለ እብ ሕማም ለአባጽዕ ለዐለ ገቢል ክድመት እግል ልርከብ ቱ። ብድሕሪ እቲ ፖሊሲ ኣብ ዝወፀ ዓበይቲ ሰነዳት ግራሁ ለፈግረ ወሳይቅ ክምሰል ቻርተር ጀብሀት ሸዕብየት፣ ማክሮ ፖሊሲ ወብዕድ ዐባይ ናይ ሕኩመት ወሳይቅ ስያሰት ዓፍየት ዲብ አሳሲ ክዳማት ዓፍየት ለትበኔት ክምሰልታ ሽርሕ ሀላ። ፖሊሲ ጥዕና ኣብ መሰረታዊ ክንክን ጥዕና ዝተመርኮሰ ምዃኑ፣ ብተደጋጋሚ ተነጺሩ እዩ። ስዉይ በህላት ሐተ ወክድ ለልትከለቅ መፍሁም እንዴ ኢገብእ፣ ምን ወክድ ዲብ ወክድ እንዴ ለአማድድ ለረይም ወለቅሩብ አክል ሕድ አብካት እግል ለህሌ እግሉ ለሸቄ እቡ አግቡይ ቱ። እብሊ ቱ ምን ብዳየት ለትበገሰት ሕኩመት እግል ኩሉ ዲብ ለብሩር ረይም ለነብር ለምህም አሳሲ ለገአ ከደማት ወእሰልፈን ህዬ ዓፍየት እግል ልርከብ ለትከደመ እግሉ። መሰረታዊ ክንክን ጥዕና ከም ኣምር ክረአ ከሎ ሕጂ እንታይ እዩ? ሓደ እቲ አምር አሳሲ ከደማት እጅትማዕየት ሚ ቱ? ሰልፍ እንደ ፈግር ለምኤምራይ ዓፍየት ወለሸዐብ ዕላቀት ሰኔት እግል ተህሌ እግሎም ልትከደም። አስእለትለ ሕሙም ለበልስ፣ ለሕሙም ክፋል ናይለ ወራት ለወዴ፣ እብ ሐብሬ እግል ልትነደቅ ለከድም ቱ። ዘሳትፍ፣ ነቲ ሕሙም ብሓበሬታ ዘዕጥቕ ክኸውን ኣለዎ፣ እቲ ቀዳማይ ማለት እዩ። ሕኩመት ኤረትርያ እግል ሸዐብ ሚ ክምሰል ለአትሐዝያ ዝያድ ለትፍህም፣ ገቢል አውለውየት እንደ ሀበት ለትከድም፣ ወእግል ጠውቀ እበ ለትቀድር ድኢኮ፣ እግል አትራዛቅ ወርአው ወስምዖ እየ ለፈግር ኤታን ኢትወዴ። እብሊ ቱ ለትፈግር ሲያሰት እግል ትትነፈዝ ወእግል ተአውቄ ለትቀድር። ካልኣይ ዝርግሐ እቲ ምዕሩይ ዝርግሕኡ። ለካልኣይ ስዉይ መትመዳዱ ቱ። ብዕድ ምስሉ ለገይስ ነሻጣት ዓፍየት እብ ውዛረት ዓፍየት በይና ለተምም ኢኮን። ለመረድ ለባክቴርያ እብ በኑ እንዴ ኢገብእ፣ እግል ዓፍየት ለከሲ ብዕድ ጋራት ሀላ፣ ክምሰል ድዋር፣ እቅትሳድ፣ ማይ ወነብራ እግል ኖሱ ተእሲር ቡ። እብሊ ምስል ዓፍየት ብዕዳም ሰብ ሽርከት እግል ለህሉ ሀላ እግሎም። ሕጂ ብጽላት ጥዕና ጥራሕ ክሽፈን ዝኽእል ኣይኮነን። ብዙሓት ጽላት ክዋሳእ ኣለዋ ማለት እዩ። ምን እለ ለትበገሰት ሲያሰት፣ ክል ወክድ ምጅተማዕ ክፋል ናያ ሰበት ገብአ፣ ለሳድፍ መታክል ህዬ ኖሱ ዲብ ባልሖ ሰበት ገይስ፣ ለእግል ልትበጻሕ ለልትሐዜ ሄራር እግል ልሰርገል፣ ሸዕብ ህዬ ለመአሰሳት ወዲቡ ለሸቁ ክምሰል ክፋሎም ሰበት ልርእዎም ለሰርገል እግል ልትረከብ ቀድር በህለት ቱ። ካብ ፈለምኡ ዝነበረ እቲ ፖለቲካዊ ተወፋይነት ክህሉ ክኽእል ኣለዎ። ኣብ ፖለቲካዊ ተወፋይነት ሕጂ ኣብ ኤርትራ መትሰባል እግል ለህሌ ወጅብ። ዓፍየት እግል ትትዓወት ለቀድረት ሕኩመት ኩሉ እህትማም እንደ ሀበት ሰበት ሸቄት እቱ እንደ ኢገብእ፣ ተምዊል፣ አትናያት፣ ኩሉ እሊ ክፋል ናይላ መትሰባል ቱ። እለ አዜ ምተሐት ምን መጅተማዕ እንደ አንበታ አስክ እስብዳልየት መርከዝየት ለልትመደድ ቱ። ኣብ ዝተፈላለየ ጽፍሒ ከይዱ ክሳብቲ ማእከላይ መወከሲ ሆስፒታል ዝበሃል፣ ሃገራዊ መወከሲ ሆስፒታል ዝበሃል ዝዝርጋሕ እዩ ማለት እዩ። እበና እዴማ ይሰፍግ፣ ወእብሊ ለእበይንካ እግል ጣውቅየት ቀድር እንደ አሌሌካ፣ ለሰብ ሽርከትካ እግል ልውደዎ ለቦም፣ ፈሀም ምጅተማዕ ዲእል ወራጢ ሊም እግል ልግባእ ክምሰል ወጅብ እግል ትፈርግ ምህም ጋር ቱ። እብሊ ህዬ እዋዴሕ ወእብ ሳብጥ ሐቆ ተሌላ እግል ለዐውተካ ቀድር። እቲ ፈለማ ደድሕሪ ሓርነት ኣብ 91 ጽሟቕ እዩ ነይሩ፣ ኣዝዩ ጽሟቕ እዩ። ሕጂ ኣዝዩ ጽሟቕ ብምዃኑ፣ ኣዝዩ ሓጺር ብምዃኑ ዝርዝራት የብሉን። ዝርዝራት ይጎድሎ ነይሩ ማለት እዩ። ሕጂ ጽሟቕ ስለ ዝኾነ ድማ ኣብ ገለገለ ንጹር እውን ክኸውን ኣይክእልን። እት ብዳየት ሕርየት ለፈግረ ኤታን ሐጪር ወጭሙም ዐላ። እብሊ ተፋሲል ይዐለቶ፣ ዲብ ገሌ ከፈፍል ዋድሕ ኢኮን፣ ወእብሊ ገበይ ለዋለ ዐላ። እብሊ እግል ልፍያሕ ወተፋሲል እግል ለህሌ እቱ ለለትሐዘ ዐላ። እት ሰነት 1976 እግል ልፍያሕ ወተፋሲል እግል ለህሌ እቱ ካልኣይ ዶል ትገንሐ። እሊ በአሳስ ቻርተር ጀብሀት ሸዕብየት ማክሮፖሊስ ሕኩመት እንደ ተንከባ እብ ተፋሲል ሽሩሕ ሀላ። እት ሸዐብ ድራሰት እንደ ገብአት፣ አስእለት ወምራድ ሸዐብና ክምሰል ለአተምም ወዴና። እንዴ ትቀየማ ወተሐደሳ፣ እግል ተጅርበት እግል ሐተ ሰነት ዲብ አቃሊም ትጀረባ። ምን ምኤምረት ወሰብ መቅደረት እበ ትረከበ አራእ ካልእ ወክድ ወዕለ ገብአ እግሉ። ፖሊሲ ሕጂ ናይ ዝርዝራዊ ዝኾነ ናይ መሰረታዊ ክንክን ጥዕና ፖሊሲ ወፂኡ ማለት እዩ። እዚ ሕጂ ምስ ወፀ ምይይጥ ተገይርሉ ተፃፊፉ ንፈተነ ንሓደ ዓመት ካብ 96 ክሳብ 97 ዝዝርጋሕ ንዞባታት ተዘርጊሑ። ሕጂ ኣብ ዞባታትን ኣብ መደባትን ብዝተዋህለለ ተመክሮ ካብኦም ብዝተረኽበ ርእይቶ፣ እቲ ግብራዊ ርእይቶ ማለት እዩ፣ እንደገና ዋዕላ ተኻይድሉ። ሕኩመት ለእግሉ ትመልክ ማል፣ ቀድረት አዳም ወብዕድ ኩሉ ለለአትሐዜ ለሰልፍ እግል ሸዐብ ለለአትሐዜ ሰበት ወዴቱ። ነሻጣት ዓፍየት ዲብ ኩሉ እግል ልትመደድ እንዴ ኢገብእ፣ እብ ጅንስ ወእብ ብዝሔ እግል ልብጸሕ ለቀድራ። ሕኩመት እሊ ማል እንዴ መልከት ወረክበት እንዴ ኢገብእ፣ እግል ለብዕዳም እግል ልትዐረው ለቀድሮ፣ ዲብ ወክዶም ወዲኢኖም እግል ተዐሬ እቦም ክምሰል ቀድር ሰበት አግረሰት፣ ለሰልፍ እግል ገቢል ለአትሐዜ ዓፍየት እግል ተአስብት ሰበት ሐዜት ቱ። ሰበቡ፣ ዑፉይ ምጅተማዕ ሐቆ ኢሀላ፣ ለገብእ ዐማር ምን ገብእ፣ ብዕድ መጃላት እግል ለአድሜ ኢቀድር። ምስ ጸፈፈ ኸኣ ናብ ካቢነ ሚኒስትራት ቀሪቡ። ካቢነ ሚኒስትራት ከኣ ተመያይጡ እቲ ዘድሊ ከመሓየሽ ዘለዎ ርእይቶ ወሲኹ ኣጽዲቕዎ ማለት እዩ። ምስ ጸደቐ ኣብ 1998 ሕጂ እሊ ለፈግረ ኤታን መጅልስ ውዘራእ ለእግል ልትወሰክ ወጅቡ አራእ እንደ ወሰከ እቱ ትሳደቀ። ግረ እሊ ስያሰት ወመምርሕ ስያሰት ዓፍየት ፈግረ። እትሊ ወክድ እሊ ተእሂል ኤታን ዓፍየት ከአፎ ተአፈግር፣ ናይ ሐምስ ሰነት ኤታን እብ ከአፎ ተአፈግር፣ እት ፍዕል ህዬ ከአፎ ተተርጀሞ፣ አቃሊም ህዬ ሚ ኤታን በን ለፈግረ ዐለ። እቲ መደባት ናይ ሚኒስትሪ ጥዕናን ከም ኣብ ናተን ዓመታዊ ናይ ሜላ ውጥን ኣወሃሂደን ክሰርሓሉ ጀሚረን ማለት እዩ። ክል ወክድ ምን ዋቅዕ እንዴ ትበገስከ ለትወድዮ ወራት ለለአሸንን ወለለዐውት ወራት ቱ። እብሊ ለእግል ስስ ሰነት ለከድመ አሳሲ መምርሕ አሳስያይ ወራታት ዓፍየት ዲብ ዋቅዕ ለሳድፎ መታክል ወእግል ልሳሬ ለወጅቦ ጀዋንቡ እንዴ ትፈረጋ፣ ሸዐብ ዲብ ዓፍየት እብ አውለውየት ለለአትሐዝዮ ሚ ቱ? ለልጥረው አምራድ እስዎም ቶም? እስዎም አውለውየት ትትሀየቦም? እስዎም እግል ልትጋብሆ ብእቶም ምን ሰልፍ ክድመት ትትሀየቡ? እስውይ ምን መአሰሰት ዓፍየት ራይም ሀላ ወሚ እንዴ ወዴከ እግል ተዐሬ እቡ ወእግል ትክደም ክምሰል ወጅብ ለሐበረ ኤታን ወስታቲብ ዐለ። እቲ ናይ መጀመርያ ናይ ጥዕና ናይ ፖሊሲ ናይ 91 ኣዝዩ ጽሟቕ ስለ ዝኾነ፣ ኣብ ገለገለ ንጹርነት ስለ ዝጎድሎ፣ ዝርዝር ስለ ዘይብሉ፣ ብዝርዝራዊ ነገር ክትካእ ነይሩ፣ የድሊ ነይሩ ማለት እዩ። እቲ ናይ መሰረታዊ ክንክን ጥዕና ኸኣ ዝርዝራዊ ከሎ፣ ንጹር ከሎ፣ ግን ንመሰረታዊ ክንክን ጥዕና እምበር ንምሉእ ጽላት ጥዕና ዝሓቁፍ ኣይነበረን። ስለዚ ሕጂ ኣብ 2004 መአሰሳት እንደ አዳሌካ፣ አዳም እንደ አድረስካ፣ ለእግል ልሽቄ እቡ ለቀድር አዳለዮት ካፊ ኢኮን። እት ደንጎባ ንዛም ወስያሰት ራትዓት እግል ተሀለ ወጅብ። ለገይስ እባ ስለል ራትዓት እግል ትግባእ ወጅብ። እሊ ለአውለውየትካ ሚ ታ? መባድእካ ሚ ቱ? ወጠንያይ ሀደፍካ ሚ ቱ? እት ሚ መባዲእ ልተንከብ? ልእኮቱ ሚ ታ? እግል ልትፈረግ ሀለ እግሉ። እሊ እግል ትብጻሕ ሚ አስሉብ ትትነፋዕ? ስያሰት ሐተ ውዛረት ሀደፍካ ወእግል ትብጽሑ ተሐዜ ለህሌካ እብ ዋዴሕ ለርኤ። እሊ ሐቆ አለብካ፣ መአሰሳት ብንየት ሰብ መቅደረት፣ አፍረዮ ስራይ ወጀዶት እምበር ስለ ተሓቲማ ዘይተዘርግሐት፣ መብዛሕትኡ ሰብ ሕጂ እታ ናይ 2010 ቀዳመይቲ ናይ ሃገራዊ ፖሊሲ ጥዕና ገይሩ እዩ ዝወስዳ ማለት እዩ። ግን ቀዳመይቲ ዘይኮነት ካልኣይቲ እያ፣ ምኽንያቱ እታ ቀዳመይቲ እታ ናይ 91 እያ ማለት እዩ። ናይ 2010 ኣብ ግብሪ ተኣትዩ ንዝሓለፈ 10 ዓመት ኣስሪሕና፣ ብዙሕ ንኣብነት ኣብ ናይ ሽቶታት ሚሌንዩም ኣብ ብዙሕ ብዙሕ ነገር ንኽንዕወት ዝገበረ ሃገራዊ መምርሒ እዩ። ኤታንከ አብ ራትዓት ለትበጽሖ እኩድ እግል ልግባእ ለሰዴካቱ። ምን ተሐት አስክ ለዐል ወምን ለዐል አስክ ተሐት እንዴ ትከራ፣ ሕኩመት እብ ኤታን ለተለ ወራታት ዓፍየት ሰበት ወዴት፣ ኤረትርያ ዮም ምነ ዲብ ጋኢደት ዓፍየት ምጅተማዕ እብ ኩሉ እንክራተ ዕውትት ደውለት እግል ትትበህል ቀድር። ፖሊሲ ብቐንዱ ኣብ ትካል፣ ኣብ ጽላት ጥዕና እንድሕር ወሲድና፣ እተን ኣዕኑድ ዝበሃላ፣ መንግስቲ ወፍሪ ዝገብረለን ኣዕኑድ ናይ ጽላት ጥዕና ሓደ ከም መአሰሳት ዓፍየት ለትሐዝያ፣ አክል አይ መኤምረት ለትሐዙ፣ ከም ሸቁተን፣ እሱ ወራታት ወዱ፣ ስያሰት ለረከዛቶ። እሊ ህዬ ምራድ ወንየት ናይ ሸዐብ ወሕኩመት ለሸሬሕ፣ ምስል ለጨምር ወለለአትቃርብ ቱ። እሊ ህዬ ለገብእ እስትስማር ከስር ወለልትሐሰብ ሀላ ኢገበሉ ለጸብጣመ እግል ልግበእ ቀድር፣ ወእብሊ ዋድሐት ስያሰት እግል ተህሌ ለአስትህል። ንምዕባይ፣ ዓቕሞም ንምዕባይ ብኹሉ መዳዩ ዝተገብረ ወፍሪ ማለት እዩ። ሕጂ ብድሕሪኡ እቲ መድሃኒትን ናውቲ ሕክምናን፣ መድሃኒት ናውቲ ሕክምናን ሙሉእ ክኾን ኣለዎ፣ እንዳበዝሐ ክኸይድ ኣለዎ፣ እኹል ክኸውን ኣለዎ፣ ብቕዓቱ ኸዓ ዝተሓለወ ክኸውን ኣለዎ። እዚ ሕጂ እቲ ሳልሳይ ዓንዲ ናይ ኣብ ጥዕና ዝግበር ወፍሪ ማለት እዩ። ብዝሓት ድወል ማል ወርዘቅ ዲበን ዋድሕ ኤታን ወራትዓት ስያሰት ሰበት ኢዋድያ፣ እተ ክምስሌመን ስዉይ ወእግል ኩሉ ለበጽሕ ከደማት ሰበት ኢወጅዳ፣ ድሉል አውመ ጭዉይ ምጅተማዕ ልትከለቅ። ኤረትርያ ህዬ ምን ጽባብሕ እሊ እንዴ ፈሀመት፣ ራትዓት ስያሰት ዓፍየት እንዴ ትበኔት፣ ከደማት ምን ተሐት አስክ ለዐል እብ ኩሉ መጃላቱ ምስል እብ ክምኩም ወአድሕድ ዲብ ሳንድ እግል ሊጊስ ከድመት። ትካላት ኣዋዲድካ፣ ሰብ ኣሰልጢንካ፣ ኣዋፊርካ፣ እቲ ሰብ ክሰርሓሉ ዝኽእል መድሃኒታትን ናውቲ ሕክምናን፣ ኩሉ መሳለጥያን፣ ቀረብን ኣቑሑን ኣዳሊኻ እኹል ኣይኮነን። ምኽንያቱ ኣብ መወዳእትኡ እቲ ስርዓት፣ እቲ ዝሓልፎ መስርሕ ቅኑዕ ክኸውን ኣለዎ ማለት እዩ። እሊ እንደ ጃመዓ ዲብ ዓፍየት ሸዐብ ልተንከብ ለትትሀየብ ህሌት ክድመት ወርኦ መቀየሲ ቱ። ፈሀም ሸዐብ ከአፎ ሀላ፣ እብ ዓመት ህዬ እት ዐማር ገቢል ሚ ፍገሪት ረከበት። እሊ ወርኦ ምና መቃይስ ቱ። ኤረትርያ ለትትአመር እቡ ሰርገል ሚ ቱ? ኤረትርያ ዲብ ሰነት 1998 ዋድሐት ስያሰት ዓፍየት ዐለት እግላ። ሐዳስ ደውለት እት ህሌት፣ ዲብ አፍሪቃ ራትዕ ወዋድሐት ስያሰት ለዐለት እግላ ሐቴ ደውለት ህታታ። ከመይ ሜላታት ኢኻ ክትጥቀም? ሕጂ እቲ ሜላታት ከኣ ንጹር ሜላታት ክህልዎ ኣለዎ ማለት እዩ። ስለዚ ነቲ ሜላታት ሕጂ እቲ ፖሊሲ እንታይ እዩ ዝገብር? ሸቶኻ፣ ራኢኻ፣ ተልእኾኻ፣ ዕላማታትካ፣ ዒላማታትካ፣ እቲ ትጥቀመሉ ሜላታት ብምሉኡ ዘርጊሑ የርኢ ማለት እዩ። ሕጂ እዚ እንድሕር ዘየለ፣ እቲ ትካላት ምውድዳትካ፣ ሰብ ሞያ ጥዕና ምውፋርካ፣ መድሃኒት ምቕራብካ እኹል ኣይኮነን ማለት እዩ። ስለዚ ፖሊሲ ክህሉ ኣለዎ፣ ነቲ ኩሉ ዝጥርንፍን ዝመርሕን ዘነጽርን ማለት እዩ። እሊ ሰበት ገአቱ ኤረትርያ ዲብ መጃል ዓፍየት ምስል ስዉይ ሌጠ እንዴ ኢገብእ፣ ባቅዕ ከደማት ለለሀይበ ድወል እንዴ ተዐለበት ለትሰሜ። መጃል ዓፍየት ማል ብዙሕ ለልሐዜ፣ ኤታን ራትዕ እቡ ለልሄርር ሐቆ ለገብአ፣ ዕዉት ወስርጉል እንዴ ኢገብእ፣ ዑፉይ ወለለአደምዕ ምጅተመዕ እግል ለህሌ፣ ወእብሊ ለእብ ቀሊል ለልሳር አምራድ ቀትሎ ለዐለ ገቢል፣ ዕምሩ እግል ልጠወል ወጅህዱ እግል ልዕቤ ሴድያይ ገብእ። ፖሊሲ ንበይኑ ከዓ ወረቐት እዩ። ፖሊሲ ከዓ ኣብ ግብሪ ክትርጎም ኣለዎ ማለት እዩ። ፖሊሲ እንተ ደኣ ትርጉም ዘለዎ ካብ ፖሊሲ ናብ ተግባር ምስ ዝሰጋገር። ሕጂ እቲ ፖሊሲ ከመይ ገይሩ ተግባር ዝሰጋገር? ሕጂ ነዚ ሜላ ውጥን እቲ፣ ሕጂ ንኣብነት ኣብ ሚኒስትሪ ጥዕና፣ ሃገራዊ ስያሰት እስሉል ሽቁል ዲብ ፍዕል ሐቆማ ኢተርጀማ፣ ኤታን ዲብ ወረቀት እንደ ገብአ ተርፍ። እለ እዜ ዲብ ኤረትርያ እት መጃል ጠወሮት ዓፍየት ኤታን ዲብ ገብእ፣ እዜ ዲብ 5 ሰነት ሚ እግል ትውዴ ቱ፣ እብ ከፎ እግል ትክደም ወተጠውሩ ቱ ለልብል አግቡይ ብእቱ። እሊ ግራሁ እት ናይ ሰነት ኤታን ልትከሬ። ሚ እስዋ፣ ሚ ዶል ትወድያ ወእብ ከፎ ወእክል አይ ማል ለትሐዜ ለልብል አስእለት እግል ትብለስ ሰዴካ። ክንደይ ብዝርዝር፣ ክንደይ ገንዘብ ይውድእ፣ ኩሉ ዝርዝር ዘለዎ ከዓኒ እቲ ናይ ውጥን ወጽእ ማለት እዩ። ስለዚ ፖሊሲ ሕጂ ይመርሓካ ማለት እዩ። ነቲ ፖሊሲ ክመርሓካ ከሎ ኣብቲ ፖሊሲ ተመርኪስካ ሜላ ውጥን ተውጽእ። ኣብቲ ሜላ ውጥን ተመርኪስካ ከዓኒ እቲ ናይ ስራሕ ውጥን ተውጽእ ማለት እዩ። እዋን ሐስያት ለልትኤጠና፣ እት ምራድ ወንየት ምጅተማዕ ለትበኔ ስያሰት፣ ለወቃይ እግል ልትዐወት ወእግል ልሰርገል፣ ለሄራር ምስል እግል ልጥዐም ወልትወጤ ለሰዴ ቱ። እብሊ ተ ህይ ሕኩመት ኤረትርያ ስያሰት ተአፈግር ደህሌት ምነ ሀላ ዋቅዕ እንደ ትበገሰት ድኢኮን፣ እግል ገብእ ሀላ ለትወዴ ወራት ኢሀላ። ለማለ ዲብ ሳሪ ማሪ ሌጠ ነብር ዐለ ገቢል፣ እግል አባሬ እበ ፈግራ፣ እክል ሕድ ዲብ 30 ሰነት ፍገሪት ለርኤ ለሀለ ወራታት ዓፍየት፣ እትሊ ኤጣን እሊ ለትበነ ድኢኮን፣ እግል ገብእ ሀላ ወእግል አጥራዛቅ ለትበነ ኢኮን። ኤረትርያ እግልሚ ክእኒ ስያሰት ዓፍየት እግል ተህሌ እግለ ትበገሰት እምቤ ምን ገብእ፣ ለክምክምት ተጅርበት ናይላ ዲብ መደት ሰውረት ለትወረሰት ተ። እግለ ግረ ሕርየት ለገብእ ወራታት ዓፍየት ምን አሳስ ሰበት ዐለት እቱ፣ ምስል ኩሉ ኢውጡይ ብንየት ተሕትየት ለትፈንጠረ ገቢል፣ ሐተ ጅንስ በንበረት ለይዐለት እግሉ፣ ክእኒ እንዴ ትበገስከ መሰርጋል አክል ሕድ ለሀደፍ እግል ልትበጸሕ ለፈግረት ስያሰት ሀደፋ ለተአመረት ክምሰል ዐለት ለአክድ እካ። ገሌ ምን ኤረትርያ ለሰርገለት ዲዮም ክምሰል መሰል ለልሰመው እስዎም ቶም ገብእ። ለማለ አረይ ለገብአ ሕማም ገብእ ለዐለ ግሪዝ፣ ዮም እብ ፈድል ክታበት በህለት ፍዲት፣ ዕበያት ወሽንገላት እንዴ ረክባ፣ ለዐልቃያ እግል ኢትጣስስ ዲብ ፍንጌ ኮፍ ወፈረጃ ለዐለት እም፣ ዮም ዐለት ዐልቃያ እንዴ እግል ትላጼ ወውላድ ሳልሕ እግል ለህሌ እግላ ቃድረት ህሌት። ማለ ናይ ሑዳም ወፋሂማም ድኢኮ፣ ናይ ክሉ ገቢል ለይዐለት ፍድኢት፣ ዮም እብ ፈድል እለ ራትዕ ስያሰት እግል ኩሉ እንዴ በጽሐ፣ ለኢትፈደ ግሪዝ ወእቡ ለሳድፍ ሕማም አተገሚት በደላ። ሓደ ካብቲ ሕጂ እንተ ደኣ ርኢናዮ፣ ሕጂ ኣብ ክታበት ናይ ኤርትራ ተርኢናያስ ኣብ 91 10 ሚእታዊት ነይሩ። 9.6 ሚእታዊት ነይሩ ማለት እዩ። ሕጂ ኣብ 90 እዋን ሓርነት ሲ፣ ሓደ ዝተኸትበ ህፃን ክትረክብ ዝነበረ ዕድል ካብ 100 ሓደ እዩ። ወይ ካብ 10 ሓደ እዩ። ኤረትርያ ዲብ ፍድኢት ምን እንርእያ፣ ዲብ ሰነት 1991 10 ምን ምእት ሌጣ ዐላ። ወርኦ ፍድኢት ለረክበ ጅና እግል ትርከብ ስዱድ ቱ። አዘ እትሊ ወክድ እሊ ግራ 2010 ለኢትፈድአ እግል ትርከብ ስዱድ ቱ። ለኢትፈድአ እትሊ ወክድ ጎና 2 ምን ምእት። ኣዝዩ ዘጸግም ማለት እዩ። 98 ሚእታዊት ኣብዚ ሕጂ እዋን በጺሑ ኣሎ። ስለዚስ ዘይተኸትበ ክትረክብ ዘሎ ዕድልሲ ክታበቱ ዘይወደአ ክትረክብሲ 2 ሚእታዊት፣ 2 ሚእታዊት ጥራሕ እዩ። ሕኩመት ኤረትርያ ዲብ ሰልፍ ናይ ሕርየት አውካድ እግል ለለዐዶ አውማ ቄትለት አምራድ ወፍንቱይ ለድዒፍ ክፋል ምጅተማዕ ለለአዳም አምራድ እንደ አሌሌት ለእህትማም ዲብ እማት ወአግሩዝ እንደ ወዴቱ ዝያድ ክሉ ከድመት ቱ። እለ ህዬ ዎሮ እብ ብዝሓት ድወል እዲና ርዝቅ ለአለባ ምናተ ስያሰት ራታት ወኤታን እንደ ወዴት ክምሰል ከድም ለለርኤ ወክምሰል መሰል እግል ለአስምየ ቀድራ። ካብዚ ተበጊስና ሕጂ በዚ ሕጂ ኣካይዳ፣ በዚ ናይ ሕጂ ዘሎ ኣካይዳ እንተ ደኣ ከይዳ ኤርትራ ሽቶታት እብሊ አዜ እንገይሱ ለህሌና ሐቆመ ሄረርና፣ ኤሪትርያ እትላ እግላ ተሐዜ እግል ትብጻሕ ክምሰል ትቀድር ሸክ ይሀላ። አህዳፍ ሚሌንዩም እንዴ በጽሐት፣ እትሊ ወክድ እሊ ሀደፍ ታምም ፍታሕ መትቀዳም እግል ትብጻሕ ወእግል ትሰርገል እቱ ክምሰልቱ ልስኤ። እሊ አርበዕ ሀደፍ ቡ። እለን ህዬ እግል ልትባጽሓ ክምሰልቱ ሸክ ይሀላ። ገሌ ድወል ዲብ ሐቴ አውማ ክልኤ አውማ ሰለስ እግል ልብጽሓ ቃድራት ይህለያ። ከም ዘይኮና እዩ እቲ ትጽቢት ዘሎ ማለት እዩ። ስለዚ እዚ ሕጂ ሓደ ንኤርትራ ካብቲ ናይ ዓለም ኣድናቖት ትረኽበሉ ሓደ መለክዒ ማለት እዩ። ለቀደም እለ ለፈግረ ኤጣን 5 ሰነት ሐቆት ጌመመ፣ ዲእሊ ወክድ እሊ ውዛረት ዓፍየት ካልኣይ ናይ 5 ሰነት ኤጣን ዲብ ቅሩብ ወክድ እንዴ ጌመመት፣ ዲብ ሳልሳይ ምን 2012 አስክ 2026 ለገይስ ኤጣን እግል ትነፍዝ ትዳሌ ህሌት። ለምን ሰነት 2010 ዲብ ፍዕል ልሸቀብል ዐለ ሲያሰት ዲብ ብዙሕ መጃላት ሰርገል ምንመ አምጽአ፣ ምስል ለህሌት ሓለት እዲነ ወመንጠቀት እግል ልትመሳኔ፣ እግል ለመጽእ ወክድ እግል ለአሽቄ ለሰዴ ጋብእ ህለ። እሊ ኤታን እሊ ህዬ ዲብ ጠወሮት መጃል ክድመት ዓፍየት ለረከዘ ቱ። ኣገልግሎት ቅድሚ ሕርሲ ኣብ እዋን ጥንሲ ሕጂ ኣብ እዋን ሓርነት 19 ሚእታዊት፣ ትሕቲ 20 ሚእታዊት ካብ እግል መሰል ክድመት ቀደም ወሊድ ምን እንርኤ፣ እሰልፍ ሕርየት 19 ምን ምእት ዐላ። እትሊ ወክድ ጎና 98 ትወቀላ። አዜ ዲብ ሕክምና ለልትፈረጃ ምን እንርኤ፣ 70 ምን ምእት ባጽሓት ህለያ። እለን 30 ምን ምእት ሌጠ እት ሕክምና ልትፈረጃ ህለያ። እሊ አዜ ምን ቅያስላ ራትዐት ሓርሳ ነይረን። እተን ዝበዝሓ 94 ሚእታዊት ሲ ኣብ ገዝአን እየን ሓርሳ ነይረን ማለት እዩ። እዚ እንዳወሰኸ፣ እንዳወሰኸ፣ እንዳወሰኸ መጺኡ፣ ሕጂ 70 ሚእታዊት፣ 70 ሚእታዊት ኣብ ትካል ጥዕና ሓርሳ ኣለዋ ማለት እዩ። 30 ሚእታዊት እየን ኣብ ገዝአን ዝሓርሳ። እዚ እንዳወሰኸ ከይዱ፣ ልክዕ ከምቲ ናይ ክንክን ቅድሚ ሕርሲ፣ ዳርጋ ኩለን ነብሰ ጡራት ኣብ ትካል ጥዕና ከም ዝሓርሳ እዩ እቲ ናይ ሕጂ ፖሊሲ ንኣብነት ከም ዕላማ ሒዝዎ ዘሎ ማለት እዩ። እብሊ እቲ ሕኩመት በርናምጅ ዓፍየት ምን ወክድ ዲብ ወክድ ዲብ ተአሰንዮ፣ እግል ምጅተማዕ ብአውለውየት ለለአትሐዜ ሀደፍ እት ኤትን ወዲብ ተአፈግር፣ እትሊ ለምዱድ ለሀለ ሳፊ ወራቴዕ ክድመት እግል ለሀብ እንዴ ትቤ፣ ሐዲስ ጌማም እንዴ ወዴት ዲብ ክል 5 ሰነት እት ተረቴዕ እብ መቅደረት ስራይ፣ አላት ወመትመዳድ ዲብ ተወቄ ገይስ ህሌት። ሕጂ እዘን ናይ ሸቶ፣ ራኢ፣ ተልእኾ፣ ዕላማታትን ንብለን ሕጂ ከም እቲ ሃገራዊ ፖሊሲ ክወቕዖ ወይ ክበጽሖ ዝሕልነን ማለት እየን። እቲ ሕልንቲ ወይ ባህጊ እቲ ፖሊሲ፣ እዚ ፖሊሲ ሀደፍ ሩእየት ወመባጽሕ ለእምብለን ውዛረት ዓፍየት እግል ትብጽሐን ለተሐዜ ለሸርሐተን። ሀደፍ ስያሰት ውዛረት ዓፍየት፣ አከዶት ዓፍየት እግል ኩሉ ዲብ ኩሉ ዐማር፣ እሊ ህዬ ደማን ዓፍየት ወካልእ ህዬ ሰኒ ሀለዮት ወእግል ኩሉ ዲብ ኩሉ ደረጀት ዕምር እግል ኩሉ ኤረትርይታ። ቀደም አዜ እተ ነአፈግሮ ዐልና ስያሰት እት ገሌ መጃላት አውለውየት ነሀይብ ዐልና። አዜ ምስላ ብዝሐ ለኢለዐዱ አምራድ እግል ኩሉ ዲብ ኩለ ደረጀት ዕምር ጽቡቕ ህላወ ከዓኒ ምዕዛዝ ናይዚአን ክልቲአን ክዓዝዝ እዩ እቲ ክስታይ ማለት እዩ። ሕጂ ንኹሉ ሰብ ዕድመን ቦታን ኣበይ፣ ኩሉ ዝሕውስ ንኹሉ ኤርትራዊ እያ እታ ሓንቲ ማለት እዩ። ኣብ ኩሉ ዕድመ። ሕጂ ኣብቲ ናይ ቅድም ፖሊሲታትና ኣብ ገለገለ ቀዳምነታት ዝወሃቦም ንህፃናት፣ ንኣዴታት፣ ንከምዚ ንከምዚ እንዳልካ ርሑቕ ቦታ ገለ ንብል ነርና ማለት እዩ። ሕጂ ግን ምስ ናይ ዘይተመሓላለፍቲ ሕማማት እንዳዓበየ ምምፃእ፣ እንዳሰዓረረ ምምፃእ ንኹሉ ኣብ ኩሉ ዕድመ እዩ ማለት እዩ። ስለዚ እታ ሸቶ ክትብጻሕ ትድለ ናይ መወዳእታ ሸቶ ናይ ጽላት ጥዕና ወይ ከዓ ናይቲ ፖሊሲ ጥዕና እዛ ምዕዛዝ ጥዕናን ጽቡቕ ህላወን ንኹሉ ኣብ ኩሉ ዕድመ እያ ትብል ማለት እዩ። እሊ እግል ልትባጻሕ ህዬ እብ እስው አግቡይ ወእብ እስው አስሉብ እግል ልትባጻሕ ቀድር። እሊ ምራድ እበኑ እንዴ ኢገብእ እግል ኢልጥረፍ ሕኩመት ሚ እግል ትውዴ ትቀድር? ለቀርብ ከደማት ህዬ ምራድ ወንየት ናይ ምጅተማዕ ለለአተምም ትገብእ። ህዝቢ ኤርትራ ንምዕዛዝ ዝዓለመ ኣድማዒ፣ ቅቡል፣ ብቕዓቱን ቀጻልነቱን ዝተረጋገጸን ሃንቀውታ ህዝብን መንግስትን ዝምልስ ኣገልግሎት ጥዕና ምቕራብ። ሕጂ ሃንቀውታ ህዝብን መንግስትን ዝምልስ፣ ባህጊ ህዝብን መንግስትን ዝምልስ ኣገልግሎት ምቕራብ። ሕጂ እቲ ኣገልግሎት ምቕራብ ጥራሕ ዘይኮነ፣ እቲ ዝቐርብ ኣገልግሎት እብሊ እንደ ትበገስና፣ ለእዜ ጸቡጥ ሀላ ኤታን፣ ምራድ ሸዐብ ወሕኩመት ለልአገዴ ክድመት ዓፍየት ወጀዶት ቱ። እሊ በህለት ለገብአ ልግባእ ምዋጥን እንደ ኢልትአዜ ወመሻክል እንደ ኢሳድፉ ክድመት ረኪብ ቱ። እሊ ህዬ ለገብአ ምዋጥን ናይ ዓፍየት፣ እጅትማዕየት ወማል መታክል እንደ ኢሳድፉ ክድመት ክም ረክብ ዊደት ቱ። ሕጂ ጥዕና መዳያት፣ ኣካላዊ መዳይ ኣለዎ፣ ኣእምሮኣዊ መዳይ ኣለዎ፣ ማሕበራዊ መዳይ ኣለዎ። ነዞም ኩለን ናይዚአን መዳያት ጥዕና ጽቡቕ ህላወን ህዝቢ ኤርትራ ክውን ንምግባር ዝዓለመ ኣድማሳዊ ሸፈነ ኣገልግሎት ጥዕና ምርግጋጽ። እቲ ኣድማሳዊ ሸፈነ ሕጂ ጥዕና ዘማዕብል፣ ካብ ሕማም ዝከላኸል፣ ንሕማማት ዝፍውስ፣ ኣካላዊ ማህሰይቲ ወይ ስንክልና ዝእርም፣ ሙሉእን ብቑዕን ብቐጻሊ እናሰፍሐን እናተማልአን እናማዕበለን ዝኸይድ ኣገልግሎት ጥዕና ምዝርጋሕ እዩ ማለት እዩ እቲ ተልእኾ ናይቲ ሚኒስትሪ። ሕኩመት ኤረትርያ ምን ሄለል ሕርየት እንደ አንበተት፣ እብ አውለውየት ለሸቄ እቱ፣ እብ ሰበብ እስትዕማር ለትደመረ እግል ክድመት ለኢበቅዕ መአሰሳት ከደማት ዓፍየት እንደ ተሐደሰ ወእንደ ትወሰከ ምነ፣ ኩሉ ረአስ ክድመት ዓፍየት ለረክብ ለይዐለ ምጅተማዕ እንደ አባረ፣ ዮም ዲብ ቅሩባት ወዲብ ባኩ ክድመት እግል ልርከብ ቃድር ህለ። ለወራት ዲብ ለበጥር እንዴ ኢገብእ፣ ሳፊ፣ ስዉይ ወእግል ኩሉ ለበጽሕ ክድመት እግል ለተላሌ አዜመ ለወራት እግል ልተላሌ ቱ። እተ ሐልፈ ሰኖታት ለገብአ ጅህድ ለልዐዴ ሕማማት ዲብ ዳፍዖት ወክርዓት፣ ለኢልዐዴ ሕማማት መደረት እግል ኢልውዴ እግል ትታቤዕ አቅደረያ። አዜመ ለጅህድ ልተላሌ ህለ። ዓፍየት ወአንፍ ቅዱይ እግል ኩሉ ዲበ ትብል ሐዳስ ሲያሰት አዜመ ለለትሐዜ ህለ ሀደፍ እግል ተአትምም ሰእየት ክልና ተ። ማለት እዩ። ሕጂ እተን ቀንዲ ዕላማታት ናይቲ ፖሊሲ ኣርባዕተ እየን ቀንዲ ኣብቲ ፖሊሲ ተጠቒሰን ዘለዋ ማለት እዩ። ሓደ ምምሕያሽ ደረጃ ጥዕናን ምንካይ ጽዕነት ሕማምን። ደረጃ ጥዕና ናይቲ ህዝቢ እናተመሓየሸ ክኸይድ ሓደ፣ ካልእ እቲ ናይ ጽዕነት ናይቲ ሕማም ከኣ እንዳነከየ ክኸይድ። እዚኣ እታ ቀዳመይቲ ዓባይ ዕላማ እያ ማለት እዩ። ነዛ ዕላማ እዚኣ ሕጂ ናታ ዕላማታት ታርጌት ኣለዋ ማለት እዩ። ካልእ ምንካይ ጠንቅታትን ረቋሒታትን ጉድለት ጥዕና። ኩሉ ሳዕ ጉድለት ጥዕና ሱር ጠንቂ ኣለዎ። ነቲ ጠንቅታት ከኣ ክንኪ፣ ምንካይ ጠንቅታትን እቲ ረቋሒታት ንጥዕና ንሕማም ዘቃልዕ ነገራት ማለት እዩ። ምሕያል ድልውነት ስርዓተ ግብረ ምነ እትሊ ሲያሰት ሐዳስ ለአወላይ ሀደፍ አንቀሶት አምራድ ወወቀሎት ዓፍየት መጅተማዕ ቱ። ካልኣይ ለሕሙም ማል ወከሳር እግል ኢትብዛሕ እቱ ቱ። እብ ነቃስ ከደማት ለሳድፍ መሻክል ዓፍየት አንቀሶት፣ መዳላይ መአሰሳት ዓፍየት እት ሻፍግ በሊስ ናይላ ሳድፍ ጋሽላት እሊ እግል ኢልሳድፍ ክል ወክድ ዱሉይ ወትሩድ እግል ልግበእ ቡ። ምስል እሊ ወቀሎት ዕምር መጅተማዕ ቱ። እብ ብዕድ እንክር አንቀሶት ሞት በህለት ቱ። ዕላማይ ማለት እዩ። ካልእ እቲ ምልዓል ንውሓትን ዓይነትን ጥዑይ ህይወት። ሕጂ ገምጋማዊ ዕምሪ ናይ ህዝቢ እንዳነውሐ መጽእ ኣሎ። ግን ነዊሕ ምጽናሕ ጥራሕ ዘይኮነስ እቲ ነዊሕ ከዓ ብጥዑይ ኮንካ ምጽናሕ ማለት፣ እዚ ከዓ ክነውሕ ማለት እዩ። ሕጂ እተን ቀንዲ ኣርባዕተ ዕላማታት ናይቲ ፖሊሲ እዚአን እየን ማለት እየን። ነዘን ፖሊሲ እዚአን፣ ነዘን ዕላማታት እዚአን ቀንዲ እዚአን ዝርዝራዊ ዝኾነ ሽዑ ነናተን ዒላማ ኣለወን ማለት እዩ። መዓስ እንታይ ውቃዕ ዝብል ማለት እዩ። ንበበቱ ሕልሙ ዓርከ ተመዘናይ ክትቅጽሎ ትልሙ። ወርበሌ። ነቲ ሕዛእቲ ወርበሌ። ካብቲ ገባቲ ወርበሌ። ሰናሉ ደንተን በዓል ዋሪ።